ናይ ስርዓት ብልጽግና ድሌትን ፖለቲካዊ ሸርሕን ተባሂሉ ዝተፈጥረ ናይ ስምረት ብልጽግና ናይ ቢዝነስ ጥፋት ማሕበር ብሽም ሓራ መሬት ዝፍለጡ ኣብ ኣገውን ዓፋርን ዝርከቡ ተጋሩን ሞት የቃልዕዎም ኣለዉ። መንገዲ ሞጆ ኣዋሳ ኣብ ትሕቲ ቁፅጥር ኦነግ ከም ዝኣተወ ይሕበር ኣሎ። ኢትዮጵያ ዕዳኣ ብዘይ ምኽፋል ኣብ ለንደን ተኸሲሳ ንኽትከፍል ክትግደድ እያ ክብል ኤቢኣይ ኒውስ ዝተባሃለ መርበብ ሓበሬታ ኣፍሊጡ። ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ደቡብ ኣፍሪቃ ብዛዕባ ዝተቐትሉ ኢትዮጵያውያንን ሞዛምቢካውያንን ኣመልኪቶም ዝሃብዎ ርእይቶ ንሰበስልጣን እታ ሃገር ኣቆጢዑሎም። ኣብ መወዳእታ ዜናና ኣዛዚ ሓይሊ ምክልኻል ኡጋንዳ ጀነራል ሞሆዚ ከይነሩጋባ ኣብ ትግራይ ዳግማይ ሓድሽ ውግእ ከይውላዕ ፃውዒት ኣቕሪቦም። ዝተኸበረ ሰላምታና ኣብ በቢ ዘለኹም ተመኒና ክቡራት ተኸታተልቲ ዕለታዊ መደብና ዜናታት እዚ ዕለት በርእስተ ዜና ፈሊምና ናብ ዝርዝሮም ከነስግረኩም። ናይ ስርዓት ብልጽግና ድሌትን ፖለቲካዊ ሸርሕን ተባሂሉ ዝተፈጥረ ናይ ስምረት ብልጽግና ናይ ቢዝነስ ጥፋትን ማሕበርን ብሽም ሓራ መሬት ዝፍለጡ ኣብ ኣገውን ዓፋርን ዝተረፉ ደቂ ትግራይ ሎመቕነ ኣብ ክልል ኣምሓራ ከባቢ ሓሙሲት ኣብ ዝተገበረ ውግእ ሓይልታት ፋኖ ምስ ብልጽግና ዞም ናይ ኣገው ውዳበ እውን ኣንጻር ሓይልታት ፋኖ ንምጥቃዕ ሰራዊት ብልጽግና ከም ዘእተዎምን ብዙሓት ንግዳይ ሞትን መቑሰልትን ምምራኽን ክኾኑ ተገዲዶም ኣለዉ። ከም ዝፍለጥ ወደን ጥሩነት ዞም ኣብ ሓራ መሬት ዘለዉ ተጋሩ ናብ ኣህድታት ብልጽግና ብምብታን ኣብ ትሕቲ ዝተዋሃቦ ምሕደራ ሓደ እዚ ከኣቱ የገድዶም ምህላው ይፍለጥ። መንገዲ ሞጆ ኣዋሳ ኣብ ትሕቲ ቁፅጥር ኦነግ ምእታው ተገሊጹ ኣሎ። ብ8 ሰነ 2018 ገዝ ሰራዊት ሓይልታት ኦነግ ኦላ ኣብ ልዕሊ ወታደራዊ ስርዓት ኣብይ ኣሕመድ መጠነ ሰፊሕ መጥቃዕቲ ድሕሪ ምክያድ ንመንገዲ ሞጆ ኣዋሳ ቆሪፁ ኣብ ትሕቲ ቁፅጥር እትይዎ ኣሎ። በቲ መጥቃዕቲ 133 ወታደራት ኣብይ ኣሕመድ ክሞቱን ከለው ብርክት ዝበሉ ወታደራት ድማ ቁስላትን ምሩኻትን ኮይኖም ኣለዉ። ኣብይ ኣሕመድ ዘመናዊ ናይ ኩናት መሳርሒ ብዶላር ሸሚቱ ዘዕጥቆም ሰራዊቱ ወታደራት ኦላ ማሪኾም ተዓጢቆም ኣለዉ። ኢትዮጵያን ወታደራት ኣብይ ኣሕመድ ሲኦል ኮይናትሎ ብዘላ እዋን ስርዓት ኣብይ ኣሕመድ ኩሎም ነበራትን ዝተጣየሹ ወታደራዊ ከምኡውን ሓደሽቲ ምልምላትን ከዓጥቁ ኣገዳዲ ኣዋጅ የፅዲቖሎም። ኢትዮጵያ መሰከፊ ኢኮኖሚያዊ መዋጥር ዘይስኸነ መራሒ ዘየቋርፅ ውግእ ስለ ዘላ እዚ ክሳብ 2019 ግእዝ ምዝላቕ ርግፀኛ ምዃን ስለ ዘይከኣል ዕዳኣ ብዘይ ምኽፋላ ኣብ ለንደን ተኸሲሳ ዕዳኣ ንኽትከፍል ክትግበር ከም ትኽእል ወይ ከዓ ክትግደድ ከም እትኽእል ክብል ኤቢኣይ ኒውስ ዝተባሃለ መርበብ ሓበሬታ ኣፍሊጡ ኣሎ። ኢትዮጵያ ንጀኖሳይድ ወራር ኣብ ልዕሊ ትግራይ ዝተለቀሐት ዕዳኣ ምኽፋል ኣብይዋ ብተደጋጋሚ መጠንቀቕታታት ክወርዳ ምፅንሑ ዝፍለጥ ኮይኑ ናይዚ መቐፀልታ ድማ ክስትታት ብዓለም ለኻ ለቃሕቲ ክቐርቡላ ምፅንሖም ዝዝከር እዩ። ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ደቡብ ኣፍሪቃ ብዛዕባ ዝተቐትሉ ኢትዮጵያውያን ሞዛምቢካውያን ኣመልኪቶም ዝሃብዎ ርእይቶ ንሰበስልጣን እታ ሃገር ኣቆጢዑ ኣሎ። ዶክተር ቴድሮስ ብሰንበት ኣብ ደቡብ ኣፍሪቃ ካልእ ዙር ፀረ ወፃእተኛታት መጥቃዕቲ የንፅላሉ ከም ዘሎ ብምጥቃስ እቲ ተግባር እታ ሃገር ናጽነት ዝገበረቶ ተጋድሎ ዝኽሕዳ ሰቃቂ ኩነታት ምዃኑ ገሊፆም ነይሮም። እቶም ዋና ዳይሬክተር ውድብ ጥዕና ዓለም ኣብ ደቡብ ኣፍሪቃ ብሰንኪ ዝፍፀም ዘሎ ፀረ ወፃእተኛታት መጥቃዕቲ ብኣሽሓት ዝቑፀሩ ስድራ ቤታት ከም ዝተመዛበሉን ሂወት ሰባት ብኸንቱ ይጠፍእ ከም ዘሎም ብምግላጽ ነቶም ኣብ ቀረባ ግዜ ኢትዮጵያውያንን ሞዛምቢካውያንን ከም ኣብነት ጠቒሶም እዮም። በዚ ድማ ብውሕዱ 5 ኢትዮጵያውያን 5 ሞዛምቢካውያንን ከም ዝተቐትሉ ዝሓበሩ እቶም ዳይሬክተር ብኣሽሓት ዝቑፀሩ ድማ ንሂወቶም ብምስጋይ ሃድሙ ከም ዘለዉ ኣብ ማሕበራዊ መራኸብታት ጽሒፎም እዮም። ነዚ ስዒቡ ሰበስልጣን ደቡብ ኣፍሪቃ እቲ ርእይቶ ዋና ዳይሬክተር ውድብ ጥዕና ዓለም ጌጋ ምዃኑ ብምግላጽ ኣብቲ ሃገር ተፈጢሩ ብዛዕባ ዘሎ ዝበሃል ፀረ ወፃእተኛታት መጥቃዕቲ ቅኑዕን እሙንን ሓበሬታ ንውድብ ጥዕና ዓለም ከረድኡ ከም ዝደልዩ ገሊፆም ኣለዉ። እቲ ቤት ጽሕፈት ዓለም ለኻዊ ርክባትን ምትሕብባርን ተባሂሉ ዝፅዋዕ ሚኒስተር ጉዳያት ወፃኢ ደቡብ ኣፍሪቃ ብውሃቡ ቃሉ ንቢቢሲ ከም ዝገለጾ ዶክተር ቴድሮስ ኣድሓኖም ብሰንኪ ሞት ናይቶም ዝተጠቐሱ ዜጋታት ወፃኢ ከም ዝሓዘኑ ብምግላጽ እቲ ምኽንያት ግን መጥቃዕቲ ፀረ ወፃእተኛታት ከም ዘይኮነ ኣተሓሳሲቡ ኣሎ። እቲ ብስልጣን ምኽንያት ሞት ናይቶም ኢትዮጵያውያን ሞዛምቢካውያንን ፀረ ወፃእተኛታት መጥቃዕቲ ከም ዘይኮነ ብምግላጽ ሞት ናይቶም ኢትዮጵያውያን ምስ ዝተወደበ ገበን ዝተኣሳሰር ምዃኑ ናይቶም ሞዛምቢካውያን ሞት ድማ ገና ምርመራ ከም ዘሎን ኣፍሊጡ። ዶክተር ቴድሮስ ነቶም ኣብ ደቡብ ኣፍሪቃ ዝነበረ ስርዓት ኣፓርታይድ ወይ ከዓ ዓሌታዊ ፈላላይ ንምፍራስ ሃገራት ኣፍሪቃ ብሓባር ከም ዝቆማ ብምግላጽ ኢትዮጵያ ንማንዴላ ብምድጋፍ ፓስፖርት ብምሃብ ኣብታ ክፍለ ዓለም ክንቀሳቐስ ከም ዝገበረት ካልኦት ሃገራት እውን ተመሳሳሊ ብዝተፈላለዩ መንገድታት ደገፍ ከም ዝሃባ ዘኻኺሮም እዮም።
ኣብ ዝሓለፈ ሰሙናት ኣብ ደቡብ ኣፍሪካ ፀረ ኣፍሪቃውያን ስደተኛታት ስምዒታት ብግህዶን ብተዘዋዋሪ ክህንፀባረቕ ፀኒሑ ኣሎ። መንግስቲ ነቶም ሕጋዊ ፍቓድ ዘይብሎም ስደተኛታት ክቆፃፀር ዝሓቱ ሰፊሕ ሰላማዊ ሰልፍታት ኣብ መላእቲ ሃገር ተኻይዶም ኣለዉ። መንግስቲ ኣብ ልዕሊ ሕጋዊ መንበሪ ፍቓድ ዘይብሎም ስደተኛታት ስጉምቲ ይወስድ ከም ዘሎን ዜጋታት ሕጊ ናብ ኢዶም ብምእታው ዝኾነ ዓይነት ስጉምቲ ንኸይወስዱ ከጠንቅቕ ፀኒሑ ኣሎ። ናይ ዜጋታት ድሕነት ዘሻቐለ ከም ጋናን ናይጀርያን ዝበላ ሃገራት ክምለሱ ድላያት ዘለዎም ዜጋታተን ካብ ደቡብ ኣፍሪካ ክወፃእ ጀሚረን ኣለዋ። ኣብ መወዳእታ ዜናና ኣዛዚ ሓይሊ ምክልኻል ዩጋንዳ ጀነራል ሙሃዚ ኬኖርጋባ ኣብ ትግራይ ዳግማይ ሓድሽ ውግእ ከይውላዕ ፃውዒት ኣቕሪቦም። ትማሊት 9 ሰነ 2018 ገዛ ማሕበራዊ ገጾም ኤክስ ጽሑፍ ዘመሓላለፉ ጀነራል ሙሃዚ ኣብ ትግራይ ዝርከቡ ኩሎም ወገናት ካብ ሓድሽ ጎንፂ ክዕቀቡ ብጽኑዕ ተማሕፂኖም ኣለዉ። እቶም ጀነራል ንህዝቢ ትግራይን ኣብቲ ክልል ዘለዉ ኣካላት ዘለዎም ዓሚቕ ፍቕሪ ብምግላጽ እንትኾነ ግን ውግእ ሰልቺና እዩ ብምባል ካልእ ኩናት ከይለዓል ዘለዎም ስጋትን ትምኒትን ገሊፆም ኣለዉ። ባርከስ ክቡራት ተኸታተልቲ መደብና ዜናታት እዚ ዕለት ኣብዚ ከም ቤትና ሰሰናይ ንዓኹም ሰላም ንዓኽ ትግራይ